Diğer kırılmış.
ገባሽ ይልዋ ማሐራይ በስም አይ ሃት ወርሐንዳይ ክርክር በቃ ድምፅና የናስከይ ብለና ኖርማል ንስክ እንዳሰራሕኪ ሚት ከፊትኪ ይዕልሊ ኣሰራሕ ይኳል ክተኩም መጽ እሺ የሆነ ስለዘለ ተሰምዕ የለ ከዲህ ድምፅ ይጽፋ አይኮን ነው ዚ ያጽፍ ከሆንታ አቀህ እንዳሽ ሰላም ሰላም ዘይበ ቃል ሰላም መጻኺ تفتي ዘይበ كساب تعال في الحنا يتوردني قريت يا خيل بجي او تشتغل دحالي اوكي عارف بعد ساعات قولي حاولت بعدكم ساعات صحيه بحس اقول لكم شيء تقوم يقول اوكي هذا እሺ ساعات 3 ساعات متجوركم ساعات صحيه بعد هاي اها انترنت ስለዚህ ብላ ዛ ቴሌፎን እዚህ እዚህ ኸይቲ اوكي اوكي ያ عارف ንዓኸ ከዓ መላሊ ዝኾነኩም ዘማ ፍሬንድ እናተይ ካኹም መጽኹ እየ ላይክ እንዳገበርኩም ተው ኢኹም ካትካ ሰላም ንዓኹም ሆን ቋዕዳ ሓል መጽኹም ናብ ዝገዛ ሓፍትና ትፍቶ ሓዳት ጀማሪታ ኣታባብዕዋ ሳብስክራይብ ግብርላ ኮመንት ጻሓፉ ቆልዑ ስለ ዘይብልክ ናትኩም ሚታይ ትጎድያ ሓንቲ ፈተይ ኖርማል ዳዕለልኪ ዝበለ ወራ ዝኾነ ሙዚቃ መዝሙር ወይንካይ ትገብታ ኮፕራይት ሓተኩም ባ ኖርማል ግን ሓደሽ ዝመጽ ይስኣኒ የመ ምስ እንዳጻሕፍ ኮመንት ካብቲ ደገ ኮይነ ኮመንት ከጻሕፈልከ ሓት ቴሌፎነይ የለና ብዝናትና በተኻሊ ደሓን ፀገም የብሉን ኣብዛ ላፕቶፕ ንከፍት
تفوت عيني يا له ده شاوري حجي وصالله اير طنحنا إيه تبغى أنا وين ساعات تخوني لإمبرك بلا بقى ساعات مسدت عدوية بالبعلفين أوه لا ساعات بلم هون عصوين بتا قيح ملك زلا غيركي أوه عدو يا اخي ارو زلا عين كامل يا أتصار لكم ويس كتزاوروا شو عتا تعريف عنها
ሰላም ሰላም ሕጂ ትመጽእ ዘለኹም هاويتي كماي دحان ዶ ፅቡቅ ኣለና ኣምላኽ ይመስገን ከመይ ኢኻ ሕጂ እኳ ሰዓት ኣኺለ እንዳወፅኹ እንዴ ክወፅእ እየ ሕጂ ዳ ክንደዋወል ኢና ግን ክድውለልክ እየ ሕጂ ክወፅእ እየ ኣኽለኒ